ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ኡጋንዳ ሰራሕተኛታት መንግስቲ ምውስዋስ ኣካላት ክገብሩ ዘገድድ መምርሒ ምትሕልላፉ፣ ኢትዮጵያ 517 ቶን ዝበጽሕ ዕቑር ሃብቲ ወርቂ ከም ዘለዋ ዕላዊ ምግባራ፣ ኣብ ሕቡራት መንግስታት ኣሜሪካ ብገበን ዝተታሕዘ ኤርትራዊ ኣብ ዝርዝር ምክትታል ግብረ ሽበራ ምጽንሑ፣ ኣብ ኤርትራ ዞባ ዓንሰባ፣ ንኡስ ዞባ ሓልሓል፣ ንኡስ ዞባ ኣስማጥ፣ ከምኡ ድማ ኣብ ዞባ ደቡብ፣ ንኡስ ዞባ ዓዲ ቀይሕ ምስ ማይ ህቡብላን በርቅን ብዝተሓሓዝ ዘጋጠመ ሓደጋታት፣ ብዛዕባ እቲ ኣብ ኣሜሪካ ፈሪሱ ዘሎ ቢንቶ ብዝተሓሓዝ ዘሎ ሓደሽቲ ዜናታትን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ኢትዮጵያ ኣብታ ሃገር 517 ቶን ዝበጽሕ ዕቑር ሃብቲ ወርቂ ከም ዘሎ ዕላዊ ገይሩ። ኣብ ኢትዮጵያ ኣስታት 517 ቶን ዕቑር ሃብቲ ወርቂ ከም ዘሎ ዝተገለጸ ሚኒስትሪ መዓድን ኢትዮጵያ ኣብ ዘውጽኦ መግለጺ እዩ። ኣብ ሚኒስትሪ መዓድን ብደረጃ ሚኒስተር ዝሰርሕ ሚልዮን ማቴዎስ ኣብ ዝሃቦ መግለጺ፣ እዚ ሕጂ ተዘርጊሑ ዘሎ ሓበሬታ ድሕሪ 15 ዓመታት ዝወሰደ ጽዑቕ መጽናዕቲ ከም ዝኾነ ክገልጽ እንከሎ፣ ኣብታ ሃገር ከኣ ካብተን ዝበዝሐ ዕቑር ሃብቲ ወርቂ ኣለወን ተባሂለን ተገሊጸን ዘለዋ ክልላት፣ ክልላት ትግራይ፣ ቤንሻንጉል ጉሙዝ፣ ጋምቤላን ኦሮሚያን እየን። እቲ ሚኒስተር ኣብ ኢትዮጵያ 517 ቶን ዝበጽሕ ዕቑር ሃብቲ ወርቂ ከም ዘሎ ዝገልጽ ጸብጻብ ምውጽኡ፣ ነታ ሃገር ኣገዳሲ ስትራቴጂካዊ ትርጉም ዘለዎ እዩ ድሕሪ ምባል፣ ይኹን እምበር ምውጻእ ናይዚ ወርቂ ኣብ ዝመጽእ ዘሎ ዓመታት በብቑሩብ ዝካየድ መስርሕ እዩ ክብል ገሊጹ። ብተወሳኺ መንግስቲ ኢትዮጵያ ናብታ ሃገር ወርቂ ክዕድና ዝኣትዋ ናይ ዕደና ትካላት ፍቓድ ቅድሚ ምሃቡ፣ ኣብ ተመክሮአን፣ ክእለተን፣ ዓቕሚ ሰበንን ፋይናንሳዊ ዓቕመንን ተኣማንነቶምን ብዕምቆት መርመራ ክካየድ ምዃኑ ኣጉሊሑ ኣሎ። በጀካዚ እቲ ሚኒስተር ኣብ ዝሃቦ ሓበሬታ፣ ኣብ ክልል ቤንሻንጉል ጉሙዝ ናይ ኢትዮጵያ ዝዓበየት ናይ ወርቂ መመስርሒት ፋብሪካ ትትከል ከም ዘላ ክገልጽ እንከሎ፣ ካብዚ ወጻኢ ድማ ብተወሳኺ ኣብ ክልላት ትግራይ፣ ኦሮሚያ፣ ቤንሻንጉል ጉሙዝ፣ ጋምቤላን ንጥፈታት ዕደና ወርቂ ንምቋም መደብ ተታሒዙ ይስርሓሉ ምህላዉ ኣፍሊጡ። ከም ዝፍለጥ ኢትዮጵያ ኣብ ኣፍሪቃ ሓንቲ ካብተን ብዙሕ ዕቑር ሃብቲ ወርቂ ዘለወን ሃገራት ኮይና፣ ይኹን እምበር ኣብተን ወርቂ ዘለወን ክልላት እታ ሃገር ዝኾና ከም ትግራይ፣ ቤንሻንጉል ጉሙዝን ኦሮሚያን ዝኣመሰላ ክልላት ብተደጋጋሚ ብሰንኪ ዘጋጥም ግጭታት ኣብ ዝሓለፉ ቀረባ ዓመታት ንጥፈታት ዕደና ከምቲ ዝድለ ኣይነበረን። መንግስቲ ኡጋንዳ ኩሎም ሰራሕተኛታት መንግስቲ እታ ሃገር እንተወሓደ ኣብ ሰሙን 2 ሰዓታት ኣካላዊ ምንቅስቓስ ክገብሩ ዝጠልብ ሓድሽ መምርሒ ኣውጺኡ። እዚ ናይ መንግስቲ ኡጋንዳ መምርሒ ኣብታ ሃገር ዝርከቡ ሰራሕተኛታት መንግስቲ ኣካላዊ ምንቅስቓስ ክገብሩን ክብደቶም ክቆጻጸሩን ዕድል ንምፍጣር ተባሂሉ ከም ዝተኣመመ እዩ ተፈሊጡ ዘሎ። እቲ መምርሒ ሓላፊት ቤት ጽሕፈት ምሕደራ ህዝባዊ ኣገልግሎት እታ ሃገር ዝኾነት ሉሲ ናኩዮቤ ብዝፈረመቶ ደብዳበ ንህዝቢ ዕላዊ ዝኾነ ኮይኑ፣ ናብ ኩለን ኣብያተ ጽሕፈት መንግስቲ እውን ከም ዝተዘርግሐ ተፈሊጡ ኣሎ። እታ በዓልቲ ስልጣን ኣብ ደብዳቤኣ፣ ኣብ ሰሙን ን2 ሰዓታት ኣካላዊ ምንቅስቓስ ምግባር ሕማማት ንምክልኻልን ህይወት ሰራሕተኛታት ንምድሓንን ይሕግዝ እዩ ኢላ። መንግስቲ ኡጋንዳ እውን ኣብ ትዊተር ኣብ ዝዘርግሖ መልእኽቲ፣ ኩለን ኣብያተ ጽሕፈት መንግስቲ ብሰንኪ እንዳተለዋወጠ ዝመጽእ መነባብሮ ዝመጽእ እናወሰኸ ዝኸይድ ዘሎ ሕማማት ንምቁጽጻር መደባት ምንቅስቓስ ኣካላት ከውጽኣ ከም ዝተኣዘዛ ዕላዊ ገይሩ ኣሎ። ብዙሓት ኡጋንዳውያን ብሰንኪ ሕጽረት ኣመጋግባን ምንቅስቓስ ኣካላትን ናብ ስብሕን ዝተፈላለየ ጸገማት ጥዕናን ተቓላዕቲ ምዃኖም እዩ ዝግለጽ። እዚ ናይ መንግስቲ ኡጋንዳ መምርሒ፣ ጸብጻብ ሃገራዊ መጽናዕቲ ጥዕና ኡጋንዳ ኣብታ ሃገር ወሰኽ መጠን ስብሒ ድሕሪ ምርኣዩ ድሕሪ 2 ዓመት ዝወጽእ ዘሎ እዩ። ኣብ ዝሓለፉ 17 ዓመታት መጠን ስብሒ ኣብ ኣካላት ዜጋታት ኡጋንዳ ካብ 17 ሚእታዊት ናብ 26 ሚእታዊት ከም ዝዓበየ እቲ መጽናዕቲ ሓቢሩ ነይሩ እዩ። እዚ ወሰኽ ክብደት ሰብነት ኣብ ጥዕና ሰባት ዘይተመሓላለፍቲ ጸገማት ጥዕና ከም ዘስዕብ ክኢላታት ጥዕና ከጠንቅቑ ጸኒሖም እዮም። መንግስቲ ኡጋንዳ ዜጋታት ኣካላዊ ምንቅስቓስ ክገብሩ ዘተባብዕ ዘሎ እዚ ናይ መጀመርታ እዋን ኣይኮነን። ቅድሚ 5 ዓመት እውን ሃገራዊ መዓልቲ ኣካላዊ ምንቅስቓስ ብምእዋጅ ኣብ መላእ እታ ሃገር ስፖርታዊ ንጥፈታት ኣዳልዩ ነይሩ እዩ። ኣብ ሚኒስትሪ ጥዕና ኡጋንዳ ኮሚሽነር ዘይተመሓላለፍቲ ሕማማት ዶክተር ኦዮ ኣካያ ንማዕከናት ዜና ኣብ ዝሃቦ መግለጺ፣ ሰራሕተኛታት ናቶም ሚኒስትሪ ድሮ ምንቅስቓስ ኣካላት ጀሚሮም ከም ዘለዉ ሓቢሩ። ኣብ ሕቡራት መንግስታት ኣሜሪካ ኣብ ግዝኣት ሰሜን ካሮሊና ድሕሪ ዘጋጠመ ተኹሲ ኣብ ትሕቲ ቀይዲ ዝኣተወ ሓደ ኤርትራዊ ክሱስ ኣብ ዝርዝር ምክትታል ግብረ ሽበራውያን ከም ዝተረኽበ ጸብጻብ ኣኽበርቲ ጸጥታ ኢሚግሬሽንን ጉምሩክን ኣሜሪካ ሓቢሩ። ኣብቲ ከባቢ እውን ን6 ኣዋርሕ ክነብር ከም ዝጸንሐ ተገሊጹ ኣሎ። ብመሰረት ጸብጻብ ኣኽበርቲ ኢሚግሬሽንን ጉምሩክን ኣሜሪካ፣ እቲ ወዲ 32 ዓመት ውልቀ ሰብ ኤርትራዊ ምዃኑ እዩ ሓቢሩ። ንሱ ኣብ ሃገረ ሄይቲ ክነብር ድሕሪ ምጽናሕ ብዘይሕጋዊ መንገዲ ናብ ኣሜሪካ ከም ዝኣተወን ንዝሓለፉ 6 ኣዋርሕ ኣብ ሰሜን ካሮሊና ከም ዝነበረን ሓለፍቲ ኢሚግሬሽን ገሊጾም ኣለዉ። ሰበ ስልጣን እታ ግዝኣት ኣሰር ኣጻብዕቱ ድሕሪ ምውሳዶም ግን ኣብ ዝርዝር ኣብ ትሕቲ ምክትታል ኣትዮም ዝነበሩ ግብረ ሽበራውያን ከም ዝረኸብዎ እዮም ሓቢሮም። ቤት ጽሕፈት ፖሊስ ካሮሊና ካውንቲ ጌትስ መጀመርያ ኣብ መዐደሊ ነዳዲ ኩክ ስቶፕ ናይ መከላኸሊ ምልውዋጥ ተኹሲ ምስ ተኻየደ ብዛዕባ እቲ ውልቀ ሰብ ሓበሬታ ከም ዝበጽሖም እዮም ገሊጾም። ፖሊስ ከም ዝሓበሮ ብ11 መጋቢት ኣስታት ሰዓት 6:40 ድሕሪ ቀትሪ ሰበ ስልጣን እቲ ከባቢ ምስ ግዝኣት ሰሜን ካሮሊና ኮይኖም ነቲ ኤርትራዊ ዝበልዎ ዜጋ ኣብ ትሕቲ ቀይዲ ከእትውዎ እኳ እንተፈተኑ ብዝረኣዮ ሓያል ምክልኻል ን4 ሰዓታት ዝወሰደ ቃልሲ ከም ዝገበሩ ገሊጾም። ንሱ ኣብ መወዳእታ ኣብ ትሕቲ ቀይዲ ኣትዩ ብሰለስተ ገበናት ማለት መጥቃዕቲ ኣብ ልዕሊ ሓደ በዓል ስልጣን መንግስቲ፣ ንሓደ መንግስታዊ ሓላፊ ምቅዋም ከምኡ ድማ ሕቡእ ዘይሕጋዊ ኣጽዋር ብምሓዝ ተኸሲሱ ናብ ቤት ማእሰርቲ ኣልቤ ማርሌ ተወሲዱ። ኣብ ኤርትራ ኣብ ዞባ ዓንሰባ ንኡስ ዞባ ሓልሓል ብ22 መጋቢት ብዝሃረመ በረድ ዝተሓወሶ ብርቱዕ ዝናብ ኣብ ጀራዲንን መስመራት መጓዓዝያን ጉድኣት ከም ዘውረደ ተገሊጹ። በቲ ንልዕሊ 2 ሰዓትን ፈረቓን ዝቐጸለ ዝናብ ኣብ 19 ሄክታር ዝለምዐ ፍረታትን ኣሕምልትን ካብ ስራሕ ወጻኢ ክኸውን እንከሎ፣ ኣብ መስመር ሓልሓል ገበይ ኣለቡ እትርከብ ቢንቶ መጠናዊ ጉድኣት ከም ዘውረደ እውን ተሓቢሩ ኣሎ። ብጀካዚ መስመራት መጓዓዝያ ሓልሓል ሳንቃን ሓልሓል ማይ ኣዋልድን ብውሕጅ ከም ተበላሸወ እውን ተፈሊጡ። ኣቐዲሙ ብ12ን 18 መጋቢት እውን ኣብ ንኡስ ዞባ ኣስማጥ ምምሕዳር ከባቢ ኦሮታ ብዘጋጠመ ሓደጋ በርቂ ሓንቲ ነፍሰ ጾር ኣደ ከም ዝሞተትን ሓያሎ መንበሪ ኣባይቲ ምስ ንብረቱ ከም ዝተቓጸለን ተገሊጹ ነይሩ እዩ። ኣብ ንኡስ ዞባ ዓዲ ቀይሕ እውን ምምሕዳር ከባቢ ዓዲ ኳንታ ብ23 መጋቢት ብዘጋጠመ ብርቱዕ ህቦብላ ክልተ ክፍልታት ቤት ጽሕፈት ምምሕዳር ሙሉእ ብምሉእ ከም ዝተቐንጠጠ ኣካያዲ ስራሕ ምምሕዳር ከባቢ ዓዲ ኳንታ ኣቶ ክፍሎም ገብረ እግዚኣብሄር ከም ዝገለጸ ተሓቢሩ ኣሎ። ኣብ ሕቡራት መንግስታት ኣሜሪካ ከተማ ባልቲሞር ዝርከብ ፍሉጥ ድልድል ፍራንሲስኮ ስኮት ኪ ብመርከብ ተሃሪሙ ድሕሪ ምፍራሱ ሽዱሽተ ሰባት ህይወቶም ከም ዝሰኣኑ ድሒሩ ኣብ ዝወጸ ጸብጻብ ተሓቢሩ። ሬሳ ናይቶም ግዳያት ንምውጻእ ድማ ጻዕርታት ይግበር ኣሎ። ሓያሎ መካይን ነቲ ድልድል እንዳሰገራ እንከለዋ፣ እቲ 2.6 ኪሎ ሜትር ዝንውሓቱ ጽርግያ ዘለዎ ድልድል ብመርከብ ተሃሪሙ ድሕሪ ምውዳቑ፣ ብርክት ዝበላ መካይን ምስ ዝነበርወን ሰባት ናብ ባሕሪ እየን ኣትየን። ሰበ ስልጣን እቲ ከባቢ እታ መርከብ ቅድሚ ምስቲ ቢንቶ ምግጫዋ ጸገም ሞተር ከም ዘጋጠማ ሓቢሮም እዮም። ነቶም ዝጠፍኡ ሰባት ንምድላይ ጀላቡን ሄሊኮፕተራትን ተዋፊረን ዘለዋ ኮይነን፣ ክሳብ ሕጂ ክልተ ሰባት ካብቲ ማይ ክወጹ እንከለዉ፣ ሓደ ካብኣቶም ድማ ብኸቢድ ቆሲሉ ከም ዘሎ ተፈሊጡ ኣሎ። ሪል ኣድሚራል ሻኖን ግሊርጅ ካብ ሓለዋ ባሕሪ ኣሜሪካ ነቲ ዝሑል ማይ ኣብ ግምት ብምእታው ህይወት ሰባት ንምድሓን ጻዕርታቶም የዛይዱ ምህላዎም እዩ ገሊጹ። መብዛሕትኦም ኣብቲ ብለይቲ ዘጋጠመ ሓደጋ ግዳያት ዝኾኑ ውልቀ ሰባት ኣብቲ ድልድል ዝሰርሑ ዝነበሩ ሰራሕተኛታት ከም ዝኾኑ ክግለጽ እንከሎ፣ እታ ብሲንጋፖር ከም እትውነን ተፈሊጣ ዘላ ዳሊ እትበሃል መርከብ ድማ ነቲ ካብ ዝህነጽ 47 ዓመታት ዝገበረ ድልድል ድሕሪ ምህራማ ተገልቢጣ እያ። እታ መርከብ ካብ ወደብ ብሪዝ ተበጊሳ ናብ ርእሰ ከተማ ስሪላንካ ኮሎምቦ ትምራሕ ኣብ ዝነበረትሉ እዋን እያ እቲ ሓደጋ ካብ ትብገስ ድሕሪ 45 ደቓይቕ ዘጋጠማ። ሰበ ስልጣን ፈደራል እታ መርከብ ካብ ወደብ ብዙሕ ኣብ ዘይርሕቕ ከባቢ ሓይሊ ከም ዝሰኣነት እዮም ገሊጾም። ሰራሕተኛታት እታ መርከብ ንሓለፍቲ መጓዓዝያ ሜሪላንድ እታ መርከብ ክትጋጮ ከም እትኽእል መጠንቀቕታ ሰዲዶም ምንባሮም እውን ይሕበር ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።